ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ትንሳኤ የሱስ ክርስቶስ ብዝብል ኣርእስቲ ቀዳማይ ክፋል ኣብ ዝሓለፈ ግዜ ኣቕሪበ ነይረ። እቲ ካልኣይን መወዳእታ ክፋልን ብዛዕባ የሱስ ክርስቶስን ትንሳኤኡን ብዝምልከት፣ ኣብ ዘመን እዚ ሕሉፍ ሓሊፎም ንየሱስ ክርስቶስ ኣብ ታሪኽ ዓለም ከም ዘይነበረ ክሳዕ ዝደፍሩ ዓመፅቲ ዝመልኡሉ ዘመን እንድዩ። ስለዚ ብብዙሕ ምስክርነት ናይ የሱስ ክርስቶስ ህልውናን ፍጻሜ ናይ ምድሓን ታሪኽን ብትኽክል ወርሓት ትንሳኤ እሞ ብዛዕባ እዚ ጽቡቕ ኣፍልጦ ክህልወና ካልኣይ ክፋል ክቕርብ እየ። ብሓቂ ዶ የሱስ ዝበሃል ነይሩ እዩ? ብሓቂ ዶ ኸ ተሰቒሉ ሞይቱ ተንሲኡ ንሞት ስዒሩ ኣብ የማን ግርማ ኣሎ እዩ? ስሙ ተኣምራት ለውጢ ይገብር ድዩ? ወይስ ከም ኩሎም ሞይቶም ዘይተስኡ መራሕቲ ሃይማኖት ኣብ መቓብር ዘሎ እዩ? በዚ ነገር እዚ ነቢያት መስኪሮም፣ ጽሑፋት መስኪሮም፣ ወንጌላውያን መስኪሮም፣ እቶም በቲ ወንጌል ተለወጡ ኩሎም ከዓ መስኪሮም። ዓይኒ ዘንቁር ሓሶት ዝዛረቡ ከሓድትን ተጠራጠርትን ዝመልኡሉ ዘመን ሎሚ እምነትና ንምሕላው ካብ ቃል ኣምላኽ ክንርኢ ኢና እሞ እግዚኣብሔር ክድግፈና እዩ። ንጸሊ። ኣብ መጨረሻ ድማ ሓንቲ ደቂቕ ክተርፎ ከሎ ንሕሙማት ፈውሲ ተኣምራት ከም ዝገብር ይእመኑ። እዚ ዝተንስአ የሱስ ንሞት ሰዓረ፣ ንሸይጣን ሰዓረ፣ ዕዳ ሓጢኣት ዝኸፈለ፣ ሞትን ሲኦልን መርሖ ሞትን ሲኦልን ኣብ ኢዱ ዝሓዘ፣ ወሞት ኣበሎ ብልሕኻ ኣታ ሲኦል ኣበሎ ዓወትካ ኢሉ ዝፈከረ፣ ንዓይን ንዓኹምን ንምድሓን ሽሙ ልዕሊ ኩሉ ዝሰፈረ ስም የሱስ በዓል ስልጣን እዩ እሞ ኣብ ልዕሊ ኩሉ ዝሕይለኩም ስም የሱስ ከም ዘናግፈኩም እመኑ። ኣብቲ ዘሕመኩም ኢድኩም ኣንብሩ። ኣበይ? ኣብቲ መወዳእታ ሰዓት ነዚ ቃል እዚ ምስ ሰማዕኩም እግዚኣብሔር ይደግፍኩም። ኣሜን። ጎይታ ነመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ኩሉ ሓይሊ ጸልማትን ኩሉ ናይ ዲያብሎስ ኣሰራርሓን በቲ ቅዱስ ስምካ በየሱስ ስም ዝፈረሰ ይኹን። ጎይታ ሓርነትና ብክርስቶስ እንእውጀሉ ዘመን ብክርስቶስ የሱስ ቅድሚ 2000 ዓመት ተፈጺሙ እሞ ነዚ ፍጻሜ እዚ ኣብ ህይወትና ተግባራዊ ክንገብሮ ብቓልካ ክንኣምን ደግፈና። ብዛዕባ ትንሳኤኻ ክዛረብ ከለኹ ቅዱስ መንፈስካ ምስክር እዩ እሞ ብየሱስ ክርስቶስ ስም ንጽሊ። መሰኻኽር እግዚኣብሔር ኣምላኽ ኩሎም መስኪሮም እዮም እሞ እቶም ዝመስከሩ እግዚኣብሔር ኣምላኸይ ቃሎም ከመይ ከም ዝኾነ ብምርዳእ ኣብ ቃልካ ደው ክንብል ደግፈና። ኩሉ ክብሪ ንዓኻ ክኸውን ንጸሊ ብስም የሱስ ክርስቶስ ኣሜን። ኣብ ዝሓለፈ ግዜ ብዛዕባ የሱስ ክርስቶስን ሞቱን ትንሳኤኡን ነቢያት ከም ዝመስከሩ ንሱ እውን ኣብዛ ምድሪ ስጋ እናተመላለሰ ባዕሉ ክስቀል ክመውት ብሳልሰይቲ መዓልቲ ከም ትስእ እናመስከረ ከም ዝኸደ ካልእ እውን እቶም ምስኡ ዝነበሩ ደቀ መዛሙርቲ ከም ዝመስከሩሉ ብዛዕባ ልደቱ ሞቱ ትንሳኤኡ ከም ዝመስከሩ ብድሕሪኡ እውን መንፈስ ቅዱስ ባዕሉ ከም ዝመስከረ የሱስ ክርስቶስ ኣብ ሰማያት ከም ዝዓረገ ከመይ ጌርና ንፈልጥ? መንፈስ ቅዱስ ድሕሪ 10 መዓልቲ ድሕሪ ዕርገቱ ዝለኣኾ ምስክር እዩ ህያው ከም ዝኾነ የሱስ። እዚ ኣብ ግብሪ ሃዋርያት ምዕራፍ 2ን እንደገና ድማ ኣብ ግብሪ ሃዋርያት ምዕራፍ 5ን ተጻሒፉ ኣሎ። እግዚኣብሔር ተመስገነ ይኹን። መንፈስ ቅዱስ ምስክር እዩ። ጽሑፋት መሰኻኽር እዮም። ኣብ ወንጌል ዮሃንስ 5ይ ምዕራፍ ኩለን ጽሑፋት ብዛዕባ እየን ዝምስክራ ኢሉ። ፍቕዲ 39 ክሳዕ 41። ኣብ ሉቃስ 24 ድማ ካብ 25 ወዲ ሰብ ቅድም መከራ ክጸግብ ድሕሪኡ ድማ ናብ ክብረቱ ክኣቱ ጽሑፍ ዶ ኣይኮነን ኢልዎም ነቶም ተጠራጠሩ ናብ ኤማሁስ ገጾም ዝኸዱ ዝነበሩ ደቀ መዛሙርቲ። እሞ ብምስክር ክልተ ወይ ሰለስተ ነገራት ዝጸንዕ ካብ ኮነ ካብ 10 ዘይውሕድ ምስክር ዘለዎ ናይ ትንሳኤ ናይ የሱስ ክርስቶስ መልእኽቲ ዘይምቕባል ክሕደት ጥራይ ዘይኮነስ፣ ሓሶት ጥራይ ዘይኮነስ ካብ ሰይጣን እዩ። ስለዚ ኣብ ግብረ ሃዋርያት እንታይ ኢሉ? 5ይ ምዕራፍ መንፈስ ቅዱስ እውን ምስክር ኢሉ። መን? ጴጥሮስ ተዛሪቡ ኣሎ ኣብ 5ይ ምዕራፍ። ስለዚ ኣብ ቀዳማይ ቆሮንጦስ ምዕራፍ 15 ብዛዕባ ትንሳኤ ክንርኢ ኢና ሎማዓንቲ። እምበኣር ኣብ ግብረ ሃዋርያት 5ይ ምዕራፍ እንታይ ኢሉ? በዚ ስም እዚ ከይሰብኩ ንጴጥሮስን ዮሃንስን ኣብ መጋባእያ ኣምፂኦም ምስ ተኸራኸርዎም፣ ኣምሪሮም ከዓ ምስ ገሰፅዎም፣ ካብ ፍቕዲ 27 ከምዚ ይብል፣ ምስ ኣምፅዎም ኣብ ዋዕላ ደው ኣበልዎም። እቲ ሊቀ ካህናት ድማ በዚ ስም እዚ ከይትምህሩ ዶ ኣምሪርና ኣይነገርናኩምን ኢና? እንሆ ንየሩሳሌም ብትምህርትኹም መሊእኩምዋ። ደም እቲ ሰብኣይ እቲ፣ ብዛዕባ የሱስ እዮም ዝዛረቡ ዘለዉ። እቲ ደሙ፣ እቲ ዝዓመፅዎ እንዲዩ ሕልንኦም ምቕሳን ኣብይዎም። ደም እቲ ሰብኣይ እቲ ናብ ልዕለና ክተምፁ ትደልዩ ኣለኹም ኢሉ መርመሮም። ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። እቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ልዕል ከም ዝበለ ከመይ ጌርና ንፈልጥ? ምትንስኡ እሞ ግደፎ ጥራይ። ንሕና ድማ ነዚ ነገር እዚ ምስክር ኢና፣ ርኢና ባዕልና ኢሉ። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሉ መለሰሎም። መንፈስ ቅዱስ ናብ ልዕሊ ሃዋርያት መፂኡ። 120 ዝኾኑ መንፈስ ቅዱስ ተመሊኦም ብሓድሽ ልሳን ተዛሪቦም ከምቲ ዝሃቦም ተስፋ ኣብ ግብረ ሃዋርያት ምዕራፍ 2 ካብ 1 እስካብ 4። ካብ ብዙሕ ዓድታት ንበዓል 50 ከብዕሉ ዝመፁ ድማ ኣብኡ ምስክር ነይሩ። ስለምንታይ እዩ ሰይጣን ኣውራ ኣብ የሱስን ኣብ ስቕለቱን ኣብ ሞቱን ኣብ ትንሳኤኡን ዘተኩር? ምኽንያቱ ምድሓን ወዲ ሰብ ኣብ የሱስ ተጠቕለለ ስለ ዝኾነ፣ ሰይጣን ድማ ብየሱስ ክርስቶስ እዩ ተሳዒሩ እምበር ብኻልእ ኣይተሳዕረን እሞ ጸረ ክርስቶስ ስለ ዝኾነ ብሰብ ገይሩ ይሰርሕ፣ ባዕሉ ይሰርሕ፣ ብሃይማኖት ገይሩ ኣዳናጊሩ ይሰርሕ። ስለዚ ኣብ የሱስ ዘተኩር ዘሎ ስለምንታይ እዩ? ስማዕታ፣ ብኡ ምድሓን ስለ ዝኾነ፣ ብኡ ምንጋፍ ስለ ዝኾነ፣ ብኡ ሓርነት ስለ ዝርከብ እምበኣር ሰይጣን ኣብ ቀንዱ ኣብ የሱስን ኣብ ልደቱን ኣብ ተኣምራታቱን ኣብ ግብሪ መስቀሉን ኣብ ትንሳኤኡን እዩ ዘተኩር። ንተኣምራቱ በጋንንቲ እዩ ገይርዎ ክሳዕ ዝብሉ ኣብ ተኣምራቱ ተጻሪሩ፣ ኣብ ልደቱ ተጻሪሩ። ብድንግልና ኣይተወልደን ይብሉ። ነውራም፣ እግዚኣብሔር ኩሉ ዝኽእል ኣምላኽ እዩ። ይኽእል። እንድሕሪ ማህፀን ሳራን ስጋ ኣብርሃምን ኣተሲኡ ህያው ገይርዎ ጓል 90 ዓመት ክትወልድ እንተ ደኣ ክኢሉሲ፣ ስለምንታይ ብመንፈስ ቅዱስ ንኣዳም ከምፅኦ ከሎ ደኣ ካብ ምንታይ ኣምፅእዎ? ቅድሚኡ ዶ ሰብ ነይሩ እዩ? ካብ ሓመድ ምድሪ ሰሪሑስ ኡፍ ምስ በለሉ ህያው ነብሲ ኮይኑ ህይወት ኣሎ ኣብቲ መንፈስ ቅዱስ። እምበኣር ስማዕ፣ ሰይጣን ኣብ ትንሳኤ ዝቃወም ሕምብርቲ ናይ ወንጌል ትንሳኤ ስለ ዝኾነ እዩ። የሱስ ተዘይተሲኡ ረብሓ ክርስትናን እምነት ክርስትናን ወላ ሓንቲ ዋጋ የብሉን። ስለምንታይ ከ ደኣ እቶም ስለ ክርስቶስ ሓሳረ መከራ ዝጸግቡ፣ ስቕ ኢሎም ሓሳረ መከራ ዝጸግቡ? ንኸንቱ ትንሳኤ ዘየለ እንድሕሪ ኮይኑ እሞ የሱስ ኣይተንስእን እንተ ኢልና እኮ ንሕና እውን ኣይንትንስእን ኢና። መወዳእታ ናብዚ ምድሪ እዩ፣ በሊዕካ ሰቲኻ። እቲ ሓደ ዓማፅስ ዓሚፁካስ መወዳእታኻ ብኡ ክኸውን ማለት እኳ እዩ። ትገፋዕስ ድላዩ ክገፍዕ፣ እቲ ሃብታምሲ ብኩሉ ነገር እናመቸወሉ እናሓለው፣ እቲ በዓል ስልጣን ድማ ብሓለው እናነበረ፣ እቲ ዝዕመፅ ምስ ተዓመፀ፣ እቲ ዝግፋዕ ምስ ተገፍዐ፣ እቲ ዝእሰር ምስ ተኣስረ፣ መወዳእታ ህይወት ኣብዚ እንተኾይኑስ እሞ እቲ ብብዙሕ ነገር ብልጫ ዘለዎ ዓምጢሩ ዓማጢሩ እቲ ድኻን ሕሱርን ግፉዕን ዋና ዘይብሉን ከዓ ተገፊዑ ክነብር ማለት እኳ እዩ። ዓማፂ ሓሳዊ ሕልና ኣሎ። ሕልናኻ ከማን ይምስክረልካ። እሞ ካብ እንስሳታት ደኣ ኣብሊፁ ንሰብ ፍልይ ገይሩ ዝፈጥሮ ደኣ መን እዩ? ባዕሉ ኣጋጣሚ ቁሩብ ንሰብ ዝቐርብ እኳ ምተረኽበ። ባዕሉ ከም ገለ ኣታ ኣብ መንጎ እንስሳን ኣብ መንጎ ሰብን ዘሎ ፍልልይሲ ሰማይን ምድርን ኢታ። ብሽም የሱስ ሓሳዊ ፃዕዳ ጸሊም ኩልኻ ሓሳዊ። ፍልስፍናኻ ዘታለለካ ፍጥረት ተዘርጊሑ እናረኣኻ ትኽሕድ ክሓዲ እምበር ትንሳኤ ሕምብርቲ ወንጌል እዩ። ሰይጣን ከዓ ኣብዚኦም ጥራይ እዩ ኣብ ናይ ክርስቶስ ዝጻረር። እምበኣር ቃል መስቀል ብዛዕባ የሱስ ክርስቶስ ሞይቱ ተሲኡ ክንሰብኽ ከለና ንገሊኦም ዕሽነት እዩ፣ ጽላለ እዩ ዝመስሎም። ነቶም ንኣምን ንየሱስ ክርስቶስ ነቲ ሓቅነቱ ምስ ተቐበልና ግን ምስኡ ዝመጽእ ናይ መንፈስ ቅዱስ ሓይሊ ኣሎ እሞ ለውጢ ይኸውን። ተዋይኖም ደኣ እቶም ወንጌል ተሰብኩ ብየሱስ ክርስቶስ ትንሳኤ ተነግረሎም፣ ሕድገት ሓጢኣት ረኺቦም፣ ኣጋንንቲ ወፂሎም ሰብ ዝኾኑ። ስለምንታይ ሰብ ይኾኑ? ስኻ ደኣ ሰብ ዘይትገብር፣ ስኻ ደኣ ዘይተናግፍ። ስለዚ ኣስተውዕል እምበኣር ሰይጣን ኣብ የሱስን ኣብ ተግባሩን ኣብ ትንሳኤኡን ኣውራ የተኩር። ስለዚ ንሰብ ገላትያ ዓፊንዎም፣ ኣቶም ዓያሹ ሰብ ገላትያ ኢልዎም። የሱስ ክርስቶስ ኣብ ቅድሚ ዓይንኹም ከም ስቁል ተሰጢሑ ነበረ። ንሓቂ ከይትእዘዙ፣ በቲ ብኡ ዝርከብ ሓቂ ሓራ ወፂእኩም ክነስም ንዕኡ ከይትቕፅሉ፣ ብኡ ከይትምዕብሉ ሲ መን ይጋሪድኩም ኢሉ። ዝጋርድ መንፈስ መን ጋሪድካ? ኣብ ስቕለትን ሞትን ትንሳኤን ክርስቶስ ከይተተኩር ኢሎም ድማ ጻድቃናት ኣምፂኦም ኢልካ ኣብኡ ምስ ክርስቶስ ዝመሳሰሉ፣ ቅድስቲ ማርያም፣ ቅዱስ ሚካኤል፣ ገብርኤል ይብሉኻ። ኣታ ተሰቒሉ ሞይቱ ዝተስአሲ ገብርኤል ድዩ ወይስ ድንግል ማርያም ድያ? ንሳ ድያ ደም ኣፍሲሳ ድሒናትካ? ሕድገት ሓጢኣት ይባትካ። ንሳ ንሞት ስዒራትልካ። ንሳ መርሖ ሞትን ሲኦልን ኣብ ኢድያ ኣሎ፣ ወሞት ኣበሎ ብልሓኻ ኢላትካ። መዳናገሪ ጥቓን ጥቓ ስለ ዝኾነ ካብ ወለደቶስ ኢልካስ ሽዑ ጥቓን ጥቓ ስለ ዝኾነ ኣይክሓድኩን ትብል። ክሕደት ይብለካ ኣለኹ። ክሕደት፣ ክሕደት። ወንጌል ክነግረካ እንታይ ከም ዝብል፣ ሓቀኛ ወንጌል ዝብሎ ወንጌል ዲኻ ትሰብኽ? ወንጌል ክብል ከሎ መጽሓፍ ቅዱስ ኣብ ቀዳማይ ቆሮንጦስ 15 ሃዋርያ ጳውሎስ ክምግት ከሎ ዝጸሓፎ እዚ ቃል እዚ ተዛሪቡ ኣሎ። ቀዳማይ ቆሮንጦስ 15 ወንጌል እዚ እዩ። ብዛዕባ ማርያም፣ ብዛዕባ ጻድቃን ስበኽ ዝበለካ የለን። ትሕሱ ኣለኻ። ወንጌል እንታይ እዩ ንዝብል ሕቶ መልሲ ኣብዚ ኣሎ። እንታይ? ኣሕዋተይ፣ ንኸንቱ ኣሚንኩም እንተዘይኮንኩም፣ ንኸንቱ ዲኻ ኣሚንካ ዘለኻ? ክርስትያን እየ ትበሃል፣ ትበሃሊ። ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ ከምቲ ሃዋርያ ዝሰበኽዎ ጌርካ ዲኻ ሒዝካዮ ዘለኻ? ሒዝክዮ ዘለኺ? እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹምን ብኡ እትድሕንሉ ወንጌል፣ ናይ ወንጌል፣ ናይ ምድሓን ወንጌል እፍልጠኩም ኣለኹ። እንታይ? እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ። እንታይ ዝብል? ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረኻ። ከምቲ እቶም ጽሑፋት ዝብልዎ፣ ኣበይ? ኣብ ብሉይ ኪዳን ተመስከረሉ። እዚ እኮ ጳውሎስ ብሉይ ኪዳን ገይሩ እዩ ዘረድኦም ዘሎ። ኣብ ብሉይ ኪዳን ዘሎ ብዛዕባ የሱስ ነቢያት ተዛረብዎ። ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስኤ። ድሓር ማርያም መግደላዊት እያ መጽኣ ኣብቲ መቓብር ሽቶ ክትቀብኦ ነቲ መቓብሩ ኢላ። ንሱ ግን ተሲኡ ጸኒሕዋ። ንሳ እንዲያ ቀዳመይቲ ምስክር። ኣብ ኣይሁድ ግና ምስክር ሰብኣይ እምበር ሰበይቲ ኣይጽውዑን እዮም። ስለዚ ንኬፋ ኢሉ ምስ ነገረቶም እንዲ ደኣ ጴጥሮስ፣ ኬፋ ማለት ጴጥሮስ እሞ ናብ መቓብር መጺኡ ምስ ዮሃንስ። ኪድ ወንጌል ዮሃንስ ምዕራፍ 20 ኣንብቦ። ንኬፋ ድሓር እውን ነቶም 12 ተራእየ። እቶም 12 ሕሱ፣ ሕራይ ንጴጥሮስ ሕሱ። ድሕሪ እዚ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ድማ ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእዮም ኢሉ። ማቴዎስ ምዕራፍ 27 ካብ 50 ክሳዕ 52 ኣንብቦ። ስጋ ቅዱሳን ተሲኦም ናብ ከተማ ኣትዩ። እዚኦም 500 ኸ ሓሶት ክትብሎም። ድሕሪኡ ንያዕቆብ፣ ያዕቆብ ብየሱስ ክርስቶስ ኣይኣምንን እዩ ነይሩ። ሓው ያዕቆብ፣ ሓው ጎይታና የሱስ ክርስቶስ ኢሉ ወንጌል ዮሃንስ ጽሒፉሉ ኣሎ። ብኡ ኣይኣምኑ ነበሩ እዩ ዝብል። ምዕራፍ 4 ባ ምዕራፍ 7 ወንጌል ዮሃንስ ኣንብቦ። እሞ ያዕቆብ ርእዩ ኣሚኑ። እሞ እቲ ዘይኣምን ዝነበረ ክሳዕ ትንሳኤ ወላ ሓንቲ ግዲ ዘይነበሮ ብክርስቶስ ትንሳኤ ኣሚኑ። ድሕሪኡ፣ ድሕሪ ኩላቶም ከ? ድሕሪ ኩላቶም ሃዋርያት፣ ድሕሪኡ ድማ ንኩላቶም ሃዋርያት ተራእየ። ድሕሪ ያዕቆብ። ሕራይ፣ ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። መን? ተጻራሪ ናይታ ወንጌል ዝነበረ ይምስክረልካ ኣለታ። ሓደ ዓማጺ ዝነበረ፣ ሓደ መሳጎጊ ኣሳሪ ዝነበረ እንታይ ኢሉ ሽዑ? ኣነስ ነታ ማሕበር ኣምላኽ ስለ ዝሰጎግኩዋ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ ብቑዕ ኣይኮንኩን ኢሉ። እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጻዕርኩ እምበር እቲ ንዓይ ተዋህበ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ከኣ እዩ እምበር ኣነ ኣይኮንኩን። እምበኣርሲ ኣነ እንተኾንኩ ንሳቶም እንተኾኑ ኢሉ። ከምዚ ጌርና ንሰብኽ ኣሎና ብዛዕባ ትንሳኤ። ንስኻትኩም እውን ከምኡ ኣመንኩም ኢሉ። ክርስቶስ ካብ ሙታት ከም ተንስኤ ካብ ስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ሙታት የልቦን ዝብሉ ዘለዉ? ትንሳኤ ሙታን የልቦን። ኤውሮጳ፣ ኣሜሪካ በሊዕካ ሰቲኻስ ከም ጉንዲ ኣብ ምድሪ መወዳእታኻ ክኸውን እዩ ወይ ንርእስኻ ትንሳኤ ኣሎ። ከመይ? ሰብ መንፈስ፣ ነፍሲ፣ ስጋ ኣሎ። ንጎይታ ምስ ተቐበለ መንፈሱ ህያው ይኸውን፣ ስግኡ ድማ ብትንሳኤ ክርስቶስ ህያው ይኸውን። ደኣ ገብር ደኣ የሱስ ተሰቒሉ ሞይቱ ስጋ ለቢሱ ክመጽእ ኸ ክብረቱ ሓዲጉ ክመጽእ ንምንታይ ኣድልዮ? ሰብ እንተ ደኣ በሊዑ ሰትዩ ዝመውት ተኾይኑሲ፣ መወዳእትኡ እዚ እንተኾይኑስ እንታይ ከድሕኖ? ካብ ሓጢኣት ከናግፎ ምምጻእ የድልዮ። ስማዕ፣ ተካል ፍልስፍናኻ፣ ተካል ፍልጠትካ፣ ናይ ዳርዊን ናይ ሓሶት ፍልስፍናታት ሰሚዕካ ኣይትደናገር፣ ኣይትጥፋእ። ንርእሶም ጥፉኣት ማርክስ ሌኒን ከጥፍኡኻ እዮም። ኣታ ኣብ ስልጣን ዘለኻ ትበልዕ ትሰቲ ኣለኻ፣ ድላይካ ትገብር ኣለኻ፣ ናብ ፍርዲ ክትወፅእ ኢኻ፣ ክትወፅእ ኢኻ። መን ኩን መን ብዘየገድስ። ክርስቶስ ትንሳኤ ሙታት ዘየልቦ እንተኾይኑስ ክርስቶስ ድማ ኣይተንስአን በለኒ እምበር ኢሉ። ድሕሪ ትንሳኤ ሙታት የልቦን ትብል ኮንካ፣ እ? ትንሳኤ የልቦን ትብል ተኾንካ እሞ ክርስቶስ ኣይተንስአን ትብል ኣለኻ ማለት እዩ። ክርስቶስ ዘይተንስአ እንተኾይኑ ኸዓ እምበኣርከ ስብከትና ኾንቲ። ስለዚ ሕምብርቲ ናይ ወንጌል ትንሳኤ እኳ ደኣ ሃዋርያት ከምቲ ብኣሞይ ዝበልኩኹም ኩሉ ሳዕ ብዛዕባ ትንሳኤ ክርስቶስ እዮም ዝሰብኩ። ግብረ ሃዋርያት ምዕራፍ 2 ብዛዕባ ትንሳኤ፣ ግብረ ሃዋርያት ምዕራፍ 3 ብዛዕባ ትንሳኤ፣ ግብረ ሃዋርያት ምዕራፍ 4 ብዛዕባ ትንሳኤ፣ ግብረ ሃዋርያት ምዕራፍ 5 ብዛዕባ ትንሳኤ። ክርስቶስ ዘይተንስአ እንተኾይኑስ እምበኣርከ ስብከትና ኸንቱ እዩ፣ እምነትኩም ድማ ኸንቱ እያ። ስለዚ ዋና ሕምብርቲ ስብከትናን ህይወትናን ትንሳኤ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ፣ መስኪርና እዩ ዝብለካ ዘሎ፣ ሰቢኽና ኣይኮነን። ዝረኣናዮ ምስክር ማለት እኮ ዝረኣኻዮ፣ ዝሰማዕካዮ፣ ዝተመኮርካዮ ተማቐልካዮ። መስኪርና ኢና እሞ ንክርስቶስ ዘየተንስኦ እንተኾይኑስ፣ ምውታት እውን እንተ ዘይተንስኡ ንሕና ሓሰውቲ ምስክር ኮይና ንርከብ ኣለና ማለት እዩ። ሓሰውቲ ምስክር ኣምላኽ ኮይና ንርከብ ኣለና። መሓስዮም ትብል ኣለኻ። ኪድ ንስኻ ሓሳዊ፣ ንስኻ መታለሊ፣ ንስኻ፣ ንስኺ። ቀፂሉ እንታይ ኢሉ? ምዉታት እንተ ዘይትንስኡስ ክርስቶስ እውን ኣይተንስአን እሞ፣ ክርስቶስ ዘይተንስአ እንተኾይኑስ እምነትኩም ኮንቱ እያ፣ ንስኻትኩም ገና ኣብ ሓጢኣትኩም ኣለኹም ማለት እዩ። ስለዚ እዞም ሰባት እዚኣቶም ሲ መምለኽቲ ጣዖት፣ ኣመናዝር፣ ሰኽራማት፣ ሰረቕቲ፣ ዓመፅቲ፣ ነውራማት ዝነበሩስ ብወንጌል ሰቢኽዎም ዝተለዊጦም፣ ካብ ሓጢኣት ተናጊፎም፣ ካብ ማእሰርቲ ተናጊፎም፣ ካብ ወልፊ ተናጊፎም። እንታይ ኣናጊፍዎም ዳ እሞ ብሓጢኣት ኣለኹም ንስኹም ማለት እዩ። ስለዚ ተግባራዊ ዝኾነ ወንጌል ዝልውጥ፣ ዝልውጥ ሓሳዊ ወንጌል ዓፂኻ እንዲኻ ዘለኻ። ኣብ ቀርኒ ኣፍሪቃ፣ ኣብ ኤርትራ ወንጌል ዓፂኻ፣ ወንጌል ከዊልካሲ ናይ ጥፍኣት መልእኽትኻ እተመሓላልፍ ዘይኮነ ስብከት ጌርካ ድማ ንክርስቶስ እትጋርድ ኣገልጋሊ ስማዕ፣ ብሽም የሱስ ክርስቶስ ስማዕ። እታ ካህን እየ፣ ደብተራ እየ፣ ቀሺ እየ፣ ዲያቆን እየ፣ ይፈልጥ እየ እናበልካ ንህዝቢ ኣምላኽ ካብቲ ክርስቶስ ዘርሓቃ፣ ካብቲ መድሓኒ ዝኸወልካ ወይ ንርእስኻ። ክርስቶስ ዘይተንስአ እንተኾይኑስ እምነትኩም ኮንቱ እያ ኢልዎም። ንስኻትኩም ከዓ ገና ብሓጢኣትኩም ኣለኹም ኢልዎም። እምነቶም ዘይትሰርሕ ነይራ፣ ሰሪሓ እምበር፣ ለዊጣቶም እምበር። ቁፅሪ 18፣ እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ብጎይታ ኣሚኖም ስለ ክርስቶስ ሓሳረ መከራ ጸጊቦም ዝሞቱስ በርኔንተ፣ በርኔንተ ይብል ጥልያን፣ ንኸንቱ። ኪድ በኢየሱስ። ብኣሞ ኢለካ ነይር እንዴ? ማርክስ ሌኒን የለውን። ማርክስ ሌኒን ኣለዉ ኢልካ መፅሓፍቶም። ሼክስፔር የለን፣ ሼክስፔር ኣሎ ትብል። ኣብ ግሪክ ክንምሃር፣ ናይ ግሪክ ፍልስፍና ክንምሃር ከለና ኣሪስቶትል፣ ሶቅራጠስ፣ ፕሉቶ እናተባሃለ ይዝረብ ነይሩ። ርኢኻዮም? ሓሳዊ ላየር። ንዕኡ እንተኣምን ንቃል ኣምላኽን ብብዙሕ ምስክር ዝጸንዐ ድማ ትኽሕድ ነውራ። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግጽ ምኾንና ነይርና። ምኽንያቱ ሲ ንዝዓመፀካስ ደሓን ሸለል በሎ፣ ጸጋ ኣምላኽ ኣርእዮ ተባሂሉ ተዓሚፁ ስቕ ኢሉ ይኸይድ፣ ተሰጒጉ ስቕ ኢሉ ይኸይድ። ክርስትያን ናብ ምድሓን ከምጻእካ፣ ዓመፅ ዘይገበረ ነቶም ዓመፅቲ ንዓኻ ዕምፁ ትገብር፣ ነቶም ሓንቲ ሓጢኣት ዘይተረኽቦም፣ ዓመፅ ዘይተረኽቦም ግን ኣብ ቤት ማእሰርቲ ትኣስር። ነውራም ዓመፀኛ። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግፅ ምኾንና ነይርና ኢሉ። እቶም ብክርስቶስ ዝደቀሱ ከዓ ከንቱ ኮይኖም ኢሉ። ሕጂ ግን ኣብለካ ኣለኹ፣ ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንሲኡ። ስለዚ ከምቲ ሞት ብሓደ ሰብ ዝመፀ፣ ብኣዳም እንዲ መፂኡ ናብ ኩሉ ሰብ ልሒሙ ዘሎ፣ ከምቲ ሞት ብሓደ ሰብ ዝመፀ ብኣዳም፣ ከምኡ ከዓ ትንሳኤ ምዉታት ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ገሊኦም ናብ ናይ ትንሳኤ ህይወት ዘለኣለም ብርሃን፣ ገሊኦም ከዓ ናብ ናይ ዘለኣለም ጸልማት፣ ገሊኦም ናብ ናይ ትንሳኤ ህይወት ብርሃን ምስ ኣምላኽ ምንባር፣ ገሊኦም ከ ናብ ጸልማት፣ ናብ ምሕርቃም ኣስናን፣ ናብ ኣውያት ክትንስኡ እዮም። ግናኸ ነፍሲ ወከፍ በብስርዓቱ እዩ። እቶም ብክርስቶስ ዝኣመኑ፣ ክርስቶስ ከም በኹሪ ድሓርቶም ናይ ክርስቶስ ዘበሉ ብምጽኣቱ፣ ክርስቶስ ነቶም ጸላእቱ መርገጽ እግሩ ስጋዕ ዝገብሮም ኣብ የማን ኣምላኽ ተቐሚጡ ኣሎ። ኣብቲ መወዳእታ ሰዓር ድማ ናይ ዘለኣለም ሞት ዝበሃል ፐርሰናሊቲ ዘለዎ ዝገዝእ ዝዕምጥር ንሱ ክሰዓር እዩ ይብል። ስብሓት ንስሙ ይኹን። እምበር ብዛዕባ ትንሳኤ ምስ ሰብኩ ነይሮም። ትንሳኤ ዋና ሓምብርቲ ናይ ወንጌል እዩ። እምበር ኣጋንንቲ ይምስክሩ። ወንጌል ተነግረሎም ሓራ ዝወፁ ህይወቶም ታሪኾም ተለወጠ። ሓዳራት፣ እዚ መፅሓፍ እዚ ክነግረካ፣ እዚ ወንጌል እዚ ሓዳራት ይልውጥ፣ ነፍሲ ሰብ ይልውጥ፣ ኣእምሮ ሰብ ይልውጥ፣ ታሪኽ ሰብ ይልውጥ፣ የናግፍ፣ የድሕን፣ ይፍውስ። ዝኾነ መፅሓፍ ከምኡ ዝገብር ከይመስለካ። በይኒ የሱስ ሞት ሰዓረ ወዲ ኣምላኽ። ስብሓት ንስሙ ይኹን። ስብሓት ንስሙ ይኹን። የሱስ ክትስእ ከሎ ብርቱዕ ምንቅጥቃጥ ምድሪ ኮይኑ እቲ መቃብር ብእልፊ ኣጽኒዖም እንደገና ሓቲሞምዎ ዝነበሩ ጣዕ ኣቢሉ። የሱስ ግን ቅድሚኡ ተሲኡ። ስለምንታይ? ሰማያዊ ስጋ ብመንደቕ ከይተረፈ፣ ብእምኒ ብኸውሒ ከይተረፈ ይሓልፍ እዩ። ስለዚ ተዓጽዮም ከለዉ ፈሪሆም እቶም ሃዋርያት ብናሕሲ ይመጽዎም። ሰንቢዶም ምትሃት መሲልዎም። ሕጂ ገሊኦም እንታይ ይብሉ? ኢሉዥን እዮም ሪኦም። ከምዚ ገለ ሕውዙ ዝበለ መሲልዎም እዩ ይብሎም ስለ ዝነበረ ተንሲኡ። ሎሚ ዓለም ተቕርቦ ቴዎሪ ሓደ ኣርባዕተ ቴዎሪ ኣሎ፣ ወይ ድማ ስነ ሓሳብ፣ ወይ ድማ ኣረኣእያ። እቲ ቀዳማይ እንታይ ይብሉ? እቶም ደቀ መዛሙርቱ ጉጉይ መቃብር ምስ ከዱ ዘየለ ምስ ጸንሖም ኣብ ጉጉይ መቃብር እዩ ተንሲኡ ኢሎም። ሓሳዊ። ጉጉይ መቃብር ስለ ዝፈተሹ ተንሲኡ ኢሎም እምበር ኣይተስእን። እቲ ካልኣይ የሱስ ኣይሞተን። በቲ ኩሉ ማህረምትን በቲ ኩሉን ተሃስዩ ጥራይ ነይሩ። ስለዚ ምዉት ጸኒሑሲ ደሓር ከይሞተ ጸኒሑ ከም ምዉት ኮይኑስ ደሓር ተባራቢሩ ደሓር ብር ምስ በለስ ከይዱ። ሓሳዊ። ሳልሳይ ደቀ መዛሙርቲ እዮም ሰሪቖምዎ። ደቀ መዛሙርቲ ደኣ ኣይሁድ ከይቀትልዎም ሲ ተሓቢኦም እዮም ነይሮም እዩ ዝብል ጽሑፍ። መበል ራብዓይ ኣብ ኣእምሮኦም ራእይ ስለ ተራእዮም እዮም። ኢሉዥን፣ ሃሉሲኔሽን ይብሉ። ዋታ እሞ ጳውሎስ ይምስክረልካ ኣሎ። ጳውሎስ ግብረ ሃዋርያት 22፣ ግብረ ሃዋርያት 26 ደሓር እንታይ ኢልዎ? እቲ ኣብ ግብረ ሃዋርያት ኣታ ጳውሎስ እዚ ብዙሕ ትምህርትኻስ ናብ ጽላለ እምበር ኣድሂቡልካ። ኣታ ስማ ኣግሪጳ፣ ኣነ ኣይተጸለልኩን፣ ቃል ሓቅን ኣእምሮን እዛረብ ኣለኹ። እግዚኣብሔር ኣብ ህይወተይ ኣብ መንገደይ ዝገጠመኒ ነዚ ክምስክር ብዘይካ ዝመቑሕ እዚ ንዓኻን ንኹሉን ጽቡቕ ምነየልካ ኣለኹ ኢሉ። እግዚኣብሔር ተመስገን። እምበር ስምዓት ሓወይ፣ እሞ እቶም ኣይሁድ ከዓሲ እቶም ክርስትያናት ቀዳም እዮም ዘብዕሉ ነይሮም ከም ኣይሁድ። ሰንበት ናይ ትንሳኤ ክርስቶስ ይእከቡ ነይሮም። ስለምንታይ ይልውጥዎ? ኣይሁድ እንድዮም። ዓብ ስርዓት እኳ እዩ። ስለዚ ትጋገ ኣለኻ፣ ትሕሱ ኣለኻ። እምበኣር ጎይታ የሱስ ተሰቒሉ ሞይቱ ተሲኡ። ክብሪ ንስሙ ይኹን። ኣቶም ሕሙማት ኢድኩም ኣንብሩ። ጎይታይን ኣምላኸይን ሕጂ ብየሱስ ዝኣምኑ ጎይታ ኣብ ልዕሊ ኩሉ ስልጣን ኣለካ ዝብሉ፣ ኣብ ልዕሊ ሕማም እውን ስልጣን ኣለካ፣ ኣብ ልዕሊ ኣጋንንቲ እውን ስልጣን ኣለካ። በየሱም ዝሕመም ዘበለ ኢዶም ኣብ ዘንበርዎ በየሱም ይቀንጠጥ፣ በየሱም ሓዊ እግዚኣብሔር መጽያ ትብልዓዮ፣ በየሱም ማእሰራቶም ይበጠስ፣ በየሱም ጸልማቶም ይገፈፍ። ብሽም የሱስ፣ ብሽም የሱስ፣ ብሽም የሱስ ዘይትገብሮ ግበር። ተስእ፣ ተስኢ። የሱስ ጎይታ እዩ፣ ህያው እዩ። ኣሜን።